ፊዮሪና፣ ፊዮሪና፣ ፊዮሪ፣ ፊዮሪ፣ ፊዮሪና። ፊዮሪና ምልክት ናይ ፍቕሪ። ፊዮሪና ጽባሕ ብሱል ፍረ እንፈሪ። ፊዮሪና ምእንት'ዚ ፊዮሪና ስነ ምግባር ትምህረና። ፊዮሪና። ሰላማት፣ ከመይ ቀኒኹም ፍቱዋት ተኸታተልቲ መደብ ፊዮሪና? ዘለናዮ ግዜ ናይ ክራማት ግዜ እዩ። ፊዮሪና ሰናይ ናይ ክራማት ዕረፍቲ እናተመነየት ዝተፈላለዩ ትሕዝቶታት ቀሪባትና ኣላ። እምበኣር ነዚ ትሕዝቶታት እዚ ዘቕርበልኩም ኣነ ሸይማ ኣሕመድ እየ። ካብ መጀመርታ ክሳዕ መወዳእታ ምሳና ክትጸንሑ እንዳዓደምኩ በዛ ጥዕምቲ ዜማ መደብና ክንፍልሞ ኢና። ሰናይ ምክትታል። ሞባይላትና ኣገደስቲ ዳታ ጥራይ ክንመልኦም ኣለና። ነቲ ዓናዊ ክንድምስሶ ኣለና። ግን ሓንቲ ተሰክፍ ነገር ኣላ። ጉዳይ ወልፊ። እቶም ድሮ ብወልፊ ተታሒዞም ዘለዉ ብኸመይ ይገላገሉ? ምኽሪ ካብ ኣጋይሸይ። ናይ ጌም ወይ ናይ ሞባይል ወልፊ ከይሕዘካ፣ ሞባይልካ መጀመርታ ጌም ክህልዋ የብሉን። ወላ ተሃለዋ ሓደ ክልተ፣ ሙሉእ መዓልትኻ ወሊዕካ ክትብል የብልካን ማለት እዩ። ሞባይልካስ ናይ ትምህርቲ ጥራሕ ክትጥቀመላ ክትክእል ኣለካ። በዚ ከዓ ነቲ ወልፊ እቲ ክትብሎ ትኽእል ኢኻ ማለት እዩ። ብዙሓት ሰባት ኣብ ናይ ሜድያ ይኹን ናይ ሞባይላት ወልፊ ዘለዎም ሰባት ኣለዉ። ሕጂ እዚኦም ብኸመይ ካብኡ ክገላገሉ ይኽእሉ ወይ ኣነ ክመኽሮም ዝደሊ ማለት እዩ። ሓደ እቲ ሰዓታት ትምህርቲ ክከታተልዎ ክኽእሉ ኣለዎም። ዝበዝሕ ግዜ እሶም እኮ ኣብ ኣዲክት ስለ ዝኾኑ ባዕሎም ክከታተልዎ ኣይክእሉን እዮም። ግን እቶም ንዖም ዝቐርብዎም ሰባት ማለት ኣዕሩኽቶም ወይ እቶም መሓዝቶም ክኾኑ ይኽእሉ ወይ ኣሕዋቶም ስድራ ቤቶም እውን እሶም እውን ክተሓባበሩ ይኽእሉ እዮም። ሕጂ ሓደ ሰብ ስኒ ካብ 3 ሰዓት ኣብ ኢንተርነት ኣትዩ ጌም ክፃወት ድዩ ፊልም ክርኢ ወይ ደርፊ ክሰምዕ ካብ ዝውዕል ስኒ እተን ናይ 3 ሰዓት ዝኸፍለን ሰልድስ ኣብ ጥቕሙ ከውዕለን ማለት ዋላ ተመጊቡ ተሕለፈን ወይ እውን ንስድራ ቤቱ ክህቦም ይኽእል፣ ወይ እውን ከፅንዓሉ ይኽእል ኣብ ዲጂታል ላይብረሪ ኣትዩ። ከምኡውን እተን 3 ሰዓት ደፅንዐን ድርእየለን ድበልናየን ስኒ ከፅንዐን ይኽእል እዩ። ሕጅስ ብኸምኡ ገይሩ ግዜ ክጥቀመሉ ይኽእል እዩ። እንድሕር ክስልችዎ ይኽእል እዩ፣ ዝበዝሕ ሰብ ዘይስልችዎ የለን። ሕጂ ከፅንዕዎ ከለዉ ምስ ሰልችዎም ሕጂ ገሊኦም ስኒ ናብ ከምኡ ዘተኩሩ ኣለዉ። ምስ ጀመርዎ ከዓ ዘየቋርፅዎ፣ ገለ ሰብ ፀዊዑ ዘቋርፆም ኣለዉ። ሕጂ ኣብ ክንዲ ኣብ ከምኡ ዝኸዱ ወክ ክገብሩ ይኽእሉ፣ ምስ ኣዕሩኽቶም ሻሂ ክሰትዩ ድዮም ወይ ዝኾነ ካብኡስ ቁሩብ ፍልይ ዝበለ ወይ እውን ኩዕሶ ድዮም ክርእዩ ቴሌቪዥን ከዓ ብቁሩብ ብመጠኑ ምስ ስድራ ቤቶም ገለ ኮይኖም ከምኡ ገይሮም ቁሩብ ክገብሩ ይኽእሉ። ናይ ሞባይል ወልፊ ከይሕዞ ክጥንቀቕ እንተኾይኑ ቀዳማይ ነገር ብጌም፣ ጌም ኣብቲ ሞባይል ብዙሕ ጌም እንድሕር ደኣ ኣለዎ ካብቲ ጌሙ፣ እቲ ጌም ኩሉ ክድምስሶ ኣለዎ። ዋላ ኩሉ ክድምስሶ እንተደይክኢሉ ሓደ ወይ ክልተ ከጽንሕ ኣለዎ። ዋላ ኣብ ሙዚቃ፣ ሙዚክ ተኣቲኻ ዋላ ኦድዮ ሙዚክ ዋላ MX ፕሌየር ተኣቲኻ እውን ኣብቲ ክሊፕ ናቱ እውን እቲ ብምሉእ እቲ ክሊፕ ናቱ ዝነበረ ስኒ ክብሎ ኣለዎ፣ ክድምስሶ ክኽእል ኣለዎ። ዋላ እንተደይደምሰሶ እውን ሓደ ወይ ክልተ ከጽንሕ ኣለዎ። ስለዚ ከዓ እቲ ናቱ ወልፊ ከዓ ብከምዚ ገይሩስ ከዝልቖ ይኽእል እዩ። ሓደ ተምሃራይ ካብ ወልፊ ናይ ጌም፣ ካብ ወልፊ ናይ ዝተፈላለዩ ዓይነት ክሊፓት ድሕን ክውገድ ኮይኑስ ንዕኡ ከጉድሎ ተደልዩስ ብቐሊሉ ከወግዶ ይኽእል እዩ ማለተይ። ካብ ዝኾነ እቲ ናቱ ዘጥፍኦ ነበረ ግዜ ምስቲ ናይ ክሊፓት ገለስ ቁሩብ ኣጉዲሉ መጀመርያ ከጉድሎ ኣለዎ። ሽዑ ጸኒሑ ከጥፍኦ ክኽእል ኣለዎ። ምኽንያቱ ኣይጠቕሞን እዩ። ምኽንያቱ ወልፊ ዝበሃልሲ ፊዚካል ኤንድ ሜንታል ኢልነስ ከስዕበሉ ስለ ዝኽእል፣ እቲ ፊዚካል ዝበሃል ኣሎ ኣብቲ ናይ ዓይኑ ገለ ዝኾነ ዓይነትሲ ኣብኡ ሕማም ከውርደሉ ይኽእል እዩ። እቲ ሜንታል ዝብሎ ዘለኻ ከዓኒ ኣብቲ ናቱ ወልፊ ገብረሉ ከምዚ ንዑ ጥራይ ክሪኦ ደሊ፣ ኩሉ ሻዕ ንዑ ጥራይ ክደጋግሞ ስለ ዝደሊ ኣብኡ ሕማቕ ነገር ከስዕበሉ ይኽእል እዩ ማለት እዩ። ስለዚ እዚ ተምሃራይ እዚ ዝተፈላለየ ዓይነት ሶፍትዌር ኣፅዒኑ፣ ኣፕሊኬሽን፣ ዝተፈላለየ ዓይነት ዳታ፣ ብፍላይ በዚ ሎሚ እዚ ኣብ ቀሊሉ ክትረኽቦ ስለ ትኽእል፣ ብኡ ጌርካ ክትጥቀመሉ ትኽእል ኢኻ ማለት እዩ። ብኡ ገይሩ እቲ ወልፊ ከጉድሎ ኣለዎ። እቲ ምስቲ ክሊፕን ምስቲ ጌምን ዘሕልፎ ነበረ ግዜሲ ቁሩብ ከጉድሎ ክኽእል ኣለዎ። ጸኒሑ ሽዑ የጥፍኦ ማለት እዩ። በሉ ፍቱዋት ተኸታተልቲ መደብ ፊዮሪና፣ ዕላልና ምዝዛሙ እዩ። ከምቲ ኩሉ ግዜ ዝገብሮ ግን ብዘይ ለበዋ ኣይሰዶምን እየ። እምበኣር ሕጂ ለበዋን ምስጋናን እዮም ክህቡና፣ ንከታተሎም። ሕጂ ኣብ መወዳእታ ክላበዎ ዝደሊ፣ እዞም ኩላቶም ሞባይል ወይ እውን ካልእ ላፕቶፕ ድዩ፣ ብሓጺሩስ እዚ ኣብ ሕጂ ንጥቀመሉ ዘለና ከም ስማርትፎን ዓይነት ዝሕዙ ሰባት ስኒ እንታይ ክገብሩ ከም ዘለዎም ክነግር ዝደሊ፣ ሓደ ቦታ ኣበይ ከም ዝጥቀሙሉ፣ ሰዓት፣ ከምኡውን ኣብ ምንታይ ከም ዝጥቀሙሉ ከሕብር እፈቱ። እዚ ድማ ንዖም ጠቓሚ ንምዃን ማለት እዩ እምበር፣ እቲ ግዜስ ንኽውጥኖ ኣይኮነን። ዝበዝሕ ግዜ ድማ እቲ ግዜስ ብቁሩብ ዝሓጸረ ክኸውን ክኽእል ኣለዎ። ካልእ እቲ ዘድሊ ኩሉ ተጠቒሱ እዩ። ኣብ መወዳእታ ከመስግኖም ዝደሊ ሰባት ኣቦይ ኣማኑኤል ኣርኣያ ኣብ ህይወተይ ማለት ኣብ ትምህርተይ ስኒ ብሳልኡ ኣብዚ ደረጃ በጺሐ ዘለኹ ማለት ብልጫ እንዳወሰድኩ ከምኡውን ኣብ ትምህርተይ ናብ ካልእ ከየዘንብል ኩሉ ብሓፈሻ እሱ እዩ ዝከታተለኒ። ኣደይ ዛይድ ገብረንጉስ፣ ሓፍተይ ስቴላ ኣማኑኤል ከምኡውን ኣሌክሳንድራ ኣማኑኤል፣ ብሓፈሻ ሓወይ እውን ኣብ ኩሉ መዳያት ይከታተለኒ ከምኡውን ጽቡቕ ጠባይ ንኽሕዝ ኣብ ኩሉ እንዳቐጽዐ ኣብዚ ኣብጺሑኒ ኣሎ ማለት እዩ። ብሕጂ እውን እሱ እዩ ክከታተለኒ፣ እሱ ከም ኣብ ዓለም ሙሉእ እሱ ዝፈትዎን ዘፍቅሮን ሓወይ ማለት እዩ። ብተወሳኺ ኩሎም ኣዝማደይ፣ ብቐንዱ ድማ ንመደብ ፊዮሪና፣ ተወሳኺ እውን ካልእ ኣብ ካልእ ሓፈሻዊ ነገር ተሓበረኒ እውን ሳብሪን ሱሌማን ትበሃል ተማሃሪት ደንበ ሰምበል ወይ ድማ እንዳ ኮርያ። ኣብ መወዳእታ ንመደብ ፊዮሪና ነዚ ዕድል ዝሃቡኒ ከመስግን ደሊ፣ የቐንየለይ። ኣነ ለበዋ ክላበዎም ዝደሊ ነዞም ከማይ ተምሃሮ ኣብ ሞባይሎም ዘለዉ ጌማት ማለት እዩ ክድምስዎ ከም ዘለዎም፣ ናይ ትምህርቲ ኣፕሊኬሽናት ክጽዕንዋ ከም ዘለዎም ክሕብሮም ደሊ። ወላ ደሓን ጌም ተሃለወ ከምዚ ቁሩብተይ ማለት እዩ ሙሉእ መዓልቲ ወሊዖምስ ክብልዎ የብሎምን። ኣብኡ ከለኹ ካብ ምስጋና ከመስግኖም ዝደሊ ንሓወይን ንሓፍተይን ከምኡውን ንመምህር ዓወት። ክላበዎም ዝደሊ ሰባት እቲ ኣብ ሞባይሎም ዘሎ ጌም ወላ ኩሉ እቲ ጌም ደምሲሶም ብናይ ትምህርቲ ኣፕሊኬሽን ክጽዕንዎ ክኽእሉ ኣለዎም። ወላ እቲ ቪድዮ እውን ብቪድዮ እውን ናይ ትምህርቲ ስለ ዘሎ እቲ ቪድዮ ኣብኡ ዘሎ እውን ኩሉ ደምሲሶም ናይ ትምህርቲ ክቕይርዎ ክኽእሉ ኣለዎም። ኣነ እዚኣ ክላበዎም ዝደሊ ምስጋና ከመስግን ዝደሊ ኸኣ ንስድራ ቤተይ ብምልኦም መምህር ዓወት ኣዝየ ዝፈትዎ መምህረይ መምህር ዓወት ናይ ማትሰይ መምህር ስዩም ከኣኒ። ኣብ መወዳእታ ኣነ ክላበዎ ዝደሊ ንኸማይ ተምሃራይ ማለት እዩ፣ እቲ ግዜኡስ ብግቡእ ክጥቀመሉ ክኽእል ኣለዎ። ምኽንያቱስ ግዜ ሓንሳብ ተሓሊፉ ከም ዘይምለስ፣ ምስቲ ሞባይል ተኣሳሰር ማለት ከኣ እቲ ናቱ ወይ ናታ ሞባይል ብግቡእ ክጥቀመሉ ክኽእል ኣለዎ። ማለት ብዙሕ ክሊፓት ምጽዓን ገለገለ ወላ ነውሪ ተዘይኮነስ ግንሲ ብዙሕ ክኸውን የብሉን። ማዕረ እቲ ናትካ ስቶሬጅ ፉል ድብል ገለ ክኸውን የብሉን። ምኽንያቱስ ሃሳዪ እዩ ንዓኻ ብዝኾነ ታሽሙ ማለት እዩ። ንዓኻ ዝጠቕመካ ነገር ክትገብር ኣለካ፣ ንዓኻ ዘይጠቕመካ ነገር ከዓኒ ክትወግዶ ክትክእል ኣለካ ማለት እዩ። ንዓኻ ዝጠቕመካ ነገር ክበሃል ከሎ ዝኾነ ዓይነት በቲ ኣቐዲምና ክንጠቕሶ ዝጸናሕና እቲ ዝተፈላለየ ዓይነት ኣፕሊኬሽን ጌርካ ነቲ ናትካ ላንጉዌጅ ዴቨሎፕ ክትገብሮ ማለት እዩ፣ ከተማዕብሎ ዝተፈላለየ ዓይነት ጌርካስ ከተማዕብሎ ትኽእል ኢኻ። እንተ ደኣ በቲ ክሊፓት ገለ ጌርካ ነቲ ናትካ ሓንጎል ኣልሚድካዮ ግን ማለተይ ጠቓምስ ኣይኮነን ማለት እዩ። እሳ ንክላበዎ ዝደሊ መወዳእታ ማለት እዩ። ዝኾነ ተምሃራይ ነታ ሞባይሉ ብግቡእ ክጥቀመሉ። ሞባይል ምሓዝ ጠቓሚ ካብ ኮነ ብግቡእ ምጥቃም ከዓኒ ካብኡ ንላዕሊ ጠቓሚ ምዃኑ። ኣብ መወዳእታ ከመስግኖም ዝደሊ መጀመርያ ኣብዚ ዓወት ዘብጽሑኒ ዝፈትዎም ስድራይ ማለት እዩ። ኣቦይ፣ ኣደይ፣ ከምኡ እውን ኣሕዋተይ፣ ሓትነታተይ፣ ነቲ ዝፈትዎ ኣኮይ ከዓኒ መሓመድ ጣህር ሳልሕ፣ ከምኡ እውን ኣዕሩኽተይ፣ መምሃራነይ ኩሎም ኣብዚ ዓወት ናይ ብልጫ ዘብጽሑኒ፣ ነቲ ዝፈትዎ ብዝያዳ ዝፈትዎ መምህረይ ናይ ሂስትሪ መምህር፣ መምህር ኑር ሁሴን ብጣዕሚ ሓያል መምህር ብልቢ ዝፈትዎ ማለት እዩ። ልባዊ ምስጋናይ ከቕርበሉ ደሊ ንኩላቶም ናይን ዋን ደቂ ክላሰይ ማለት እዩ። ስፔሻሊ እቶም ካልኣይን ሳልሳይን ዝወጹ ፕራይዝ ዊነር ማለት እዩ። ዳንኤል ተኽለብርሃንን ምስ ቅሳነት ቴድሮስን እንኳዕ ሓጎሰኩም ክብሎም እፈቱ ማለት እዩ። በሉ ፍቱዋት ተኸታተልቲ መደብ ፊዮሪና፣ ንሎሚ ኣዳልየልኩም ነበርኩ ትሕዝቶ ነዚ ይመስል ነይሩ። ሓበሬታ ኣላትኒ። ኣብ ብልሳንና ክትሳተፉ ምስ ትደልዩ፣ በቲ ኣብ መጠረሻ ዝግለጽ ኣድራሻና ጌርኩም ብደብዳቤ ወይ ብቴክስት ኣድራሻኹም ምስ ትሰዱልና ከነሳትፈኩም ንኽእል ኢና። እምበኣር ሕጂ ናብቲ ዝቕጽል ትሕዝቶታት ፊዮሪና መታን ከተሰጋግረና ናብ ሼማ ከብለኩም። ብወገነይ ግን ቻው! ፍቱዋት ተኸታተልቲ መደብ ፊዮሪና፣ ካብ ብልሳንና ብዙሕ ነገር ተማሂርና ክንከውን ተስፋ እገብር። ብሕልፊ ብሕልፊ እዞም ድሮ ብወልፊ ተታሒዝና ዘለና ካብ ብሕጂ ከነቋርጾ ተስፋ እገብር። እምበኣር ፍቱዋት ተኸታተልቲ መደብ ፊዮሪና፣ ንሕጂ ድማኒ ጠዓሞት የቕሪበልኩም ዘለኹ። ናይ ሎሚ ጋሻና መን እዩ? እንታይ እዩ ክብለና? ሓቢርና ንከታተሎ። በዓልካ ወልዳይ። ዋ፣ ንዓይ ዲኻ ኣታ? እወ ወልድሽ ሓወይ። ኦይ፣ ዝሓሰበለይ ደኣ ሃልይዎ እምበሪ፣ ለማናይ ዶ ምስ ተኾበለይ ትብል ነበረት ለተንኪኤል ሓፍተይ። እንታይ በዓልቱ ደኣ በሃል ደቀይ? እንታይ ኢልካ? ሰሚዕካኒ ኢኻ ዳሕዲሐየ። ኣንታ ዳውላ፣ ኣነ ወልሽ ኣነ ምስ ሓዝኩ ዘይምሕር ነብሪ ምዃነይ ከፍልጠካ እየ። ሕምብሊል ከብለካ፣ ሕምብሊል ከብለካ እየ። ሰላማት ፊዮሪና፣ ከመይ ኣለኹም? ከመይ ቀኒኹም? ሕጂ ኣነ ኣብዚኣ መጽየ ዘለኹ ንዓኹም ክምዕደኩም ዘይኮነት ሓንቲ መዘኻኸሪት ክበኩም። ኣብ ግዜ ክራማት ክትጥንቀቑሎም ዘለኩም ነገራት። ኣብ ከተማ ዘለኹም ካብ ውሕጅ፣ ካብ ዒላ፣ ካብ ማይ ዝመልአ ፋኛትራ ንነብስኹም ክትሕልዉ፣ ኣብ ገጠራት ዘለኹም ኣብ ዲጋ ክትሕምብሱ ክትከዱ፣ ኣብ ከባቢ ጎቦ ብዝመጽእ መደረጋሕ ሓደጋ ከይጋጥመኩም ንነብስኹም ጥንቅቅ ክትብሉ፣ ክትጥንቀቑ መዘኻኸሪት ክበኩም እየ መጽየ። ምኽንያቱ ንዓኹም ንፉዓት ስለ ዝኾንኩም፣ ሃገርኩም ኤርትራ ብዙሕ ብዙሕ ነገር ስለ ትጽበየኩም፣ ንሕና ብዙሕ ብዙሕ ነገር ስለ ንጽበየኩም፣ ንሃገርኩም ንህዝብኹም ክትኮኑ ካብ ሓደጋታት ነብስኹም ክትጥንቀቑ። እዚኣ ፊዮሪና ንዓኹም ጠዓመትኩም እያ። ባይ። እምበኣር ፍቱዋት ተኸታተልቲ መደብ ፊዮሪና፣ ሕጂ ድማ እታ ናይ መወዳእታ ትሕዝቶና ድራማ እያ ተሪፋትና ዘላ። ናይ ሎሚ ድራማና ክትሕጎስ ከለኻ ብዋጋ ካልኦት ሰባት ዲኻ ትሕጎስ? ማለተይሲ ንኻልኦት ሰባት እንዳጸቐጥካ ዲኻ ትሕጎስ ወይስ ኣይኮንካን? ዝኾነ ኮይኑ ናይ ሎሚ ድራማና ነዚ ትምልከት እያ ክትከውን። ኣርእስታ ድማ ሕጉሳት ኢና እያ ትብል። ብምሉእ ትሕዝቶኣ ናብታ ድራማ ከብለኩም እየ። ሰናይ ምክትታል። ሕጉስና ምድር ኣናውሕ ስለ ዘብሎ፣ ንሕና ኸዓ ከምዚ ዓይነት ሽግር ተገጢማትና። የቐንየለይ፣ ኩሉ ኣንቢበዮ እየ። እንካ፣ ሕራይ። መጽሓፈይ፣ መጽሓፍ። ተሰኪምኩሞ እንተመጺኹም ዝሃብኩም። ክግልበጥ ክብል እንድየ ማርሻለ ዶ ወዲኣ። ኣንታ እዚ ወዲ እዚ ኣኽፊኡ ኣሎ። ካብ ብቐዳማይ ኣትሒዘ ከስተውዕለሉ ቀንየ። ምሽ ንጽውዖ ካብ ገዛ ኣይመጽእን እዩ ምስ ብለና፣ ኣብቲ ገዝኡ ተዓቢጡ ፊልምታት ክርኢ ውዕል። እቲ ዝሪኦ ፊልም ከ ጥዑይ ዶ ይኹን? ጠገለ ዘይብሉ ከፍርሓካ መዓት። ሕሉፍ ሓሊፎስ ብቐዳማይ እንታይ ገይሩ? ኣብቲ ናይ ገዛውትና በታ በዚኣ ዘላ ኣንጎሎ ኮፍ ኢልና ነዕልል ገለስ፣ ሓንቲ ጓል መጺላስ፣ ሕጂ ሰዓት ክንደይ ኮይኑ ገለ እያ ክትብሎ ደልያስ፣ ሕዝ ተብሎላስ፣ ጥምት ኣቢሉ፣ ኡይ ገለ ይብል። እንታይ ኮይኑ ኢሉ? እንታይ ኮንካ ገለ ትብልኒስ፣ ቫምፓየር እያ፣ ቫምፓየር እያ ገለ ኢልና። ዋ፣ ትሪኣ እንዲኻ ዘለኻ ጥዒት እንድያ ትብልኒስ፣ ኖ፣ ኖ፣ ኣይረኣኹማን። ብኢስታ ደም ወጻሉ፣ ዓይና ጻዕዳ ተቐይሩ ገለ ይብለና። ተጸሊሉ እሞ እዚ ወዲ ገለ ኮይኑ ኣሎ በጃኻ ኢለካ። ከም ገለ በቃ ስቕ ኢሉ ፈርሕ ዝረኣየ ነገር። ምዃን ከኣ እቲ ኣክሽኑ ሓደ ሓደ ግዜ ማራ እዩ እኮ ዘስሕቐካ። የራስነካ እዩ ወደይ። ኬፍ ኣለዎ ሓቂ ዘረባ። ሓቂ ዘረባ ንሱ ኣብ ደየሎሲ ደይትራሰን በቃ እንታይ እሞ ክብለኩም እየ። ንኽደ ናብኡ ሕጂ ተራሰነና ኣይፍለጥን። ንዕናይ ደሞ ካብ ዘይንረኽቦ ከማን ክንደይ ጌርና ኣለና። ንዕናይ ባ። ናተይ ኢኻ። ከናን ሓወይ። ኣይመር፣ ናኒ፣ ከናን ኢኻ። እንታይ ደኣ? ተክስ ኢኻ፣ ካብዚ ገዛውቲ ውዒልና ሰልቺና፣ ሰብ ድበሃል የለ። ያ ክሰይሮ ንግበር። ካብ ዘይንራኸብ ክንደይ ኢና ጌርና ዘለና፣ ሎማዓንቲ ተራኺብና ከለና በቲ ከተማ ከድና ሳዘ ንስል። በቃ እዚኣ ኸኣ ጽብቕቲ ሓሳብ። ሕጂ ዘዘለና ሰልዲ ነዋጽእ። ኦ፣ የዋት፣ ኣነ እኮ በዛ ነብሲ ሰልዲ ድበሃል የብለይን። ሶሪ ለይ። ደሓን ደይ ነዋጽእ እሞ እቶም ዘለና። ዘዘለና 5 ቅርሺ ላና። 5 ኣለካ? ንዓይ ከ 2 ቅርሺ ኣለዋ። 7። ክዳን ከለካ ድዩ? ኣይሓዝኩን ኣነ፣ ሱል ሓንቲ የብለይን። ኦይ፣ 7 ቅርሺ ሒዝና ደኣ እሞ እንታይ ኢና ክንገብር? ኣነ እኮ 50 ቅርሺ ኣላትኒ። እሞ ቤላ ካብዚ ንላዕሊ ዳታ ኣሎ። ንዑናይ ከተማ ከድና ካፑቺኖናን ፓስታናን ጠዋዕዋዕ ነብሎ። ንዑናይ በጃኹም። እንታይ ድሞ መሲልኩም? ኣነ ሰልዲ ክሕዝ ከለኹ፣ በቃ እቲ ሰልዲ ኣብ ሓጎስ ዝፈጥረለይ ጥራሕ ኣጥፋ እዩ ድመጸኒ። ኣብ ቀንጠመንጢ ኣጥፋ እዩ ደይመጸኒ። ስማዕ እንዶ፣ ንሕና እኮ ንተሓጎስ ኢና ንብል ዘለና። ካብዚኣ ትዓቢ ሓጎስ እንታይ ኣላ እስከ? ሻሂ ንስተ፣ ንዘናጋዕ እኳ ኢና ንብል ዘለና። እወ፣ እሱ ደኣ እኮ ጽቡቕ ኣለኹም ኩላትኩም። ግንሲ ከምዚ ንጽጉማት ገለ ምሕጋዝ ከምኡ እዩ ባህ ድብለኒ ኣነ። ከምኡ በል። ኦይ፣ ደሓን እሞ ክስታይ ዘይንገብር፣ ስቕ ኢልና በቲ ከተማ ወክ ንግበር ደሓን። ኦ፣ እንታይ? ከምኡ ንግበር። ንዑናይ በቃ። በዛ ዕሸና ባ። በዛ ዜና፣ በዛ መንገዲ። ጽንሑ ብሓንሳብ። እንታይ ድየ ኮይነ? በቲ ኣንጎሎ ምስ ላቸካ ኣሲረ ኣለኹ ኮፍ ኢለ ጸኒሐ። ሓንቲ ሰበይቲ ስቡ በቃ ከተደንግጸካ መዓት ክትልምን ጸኒሓ። ከብደይ ብላዕ ኣቢላትኒ። ከመይ ድያ ኮይና? እንታይ እስከ? እዚ ክልቲኡ እግራ ቆራጽ፣ እዚ ኢዳ ቆራጽ፣ እዚ ኸኣ ቆራጽ፣ ክልተ ዓይና ኸኣ ዘይትርኢ። ኣብቲ ትሕቲኣ ኸኣ ሰለስተ ቆልዑ ጠሚና ገይሎም። በቃ ከብደይ ብላዕ ኣቢሎምኒ። ንዑ በጃኹም ሕጂ ዘለና ዝኾነ ነገር ንሓግዞ። ንዓይ 5 ቅርሺ እያ ደላትኒ። ኣንዳ ነጊረኩም ወላ ሓንቲ የብለይ። እተን 2 ቅርሺ ኣለኒ። ንዓይ ከኣ እንካ 50 ቅርሺ ኣላትኒ። ነዚኣ ደይ ሓገዛስ ንመን ክንሕግዝ? ንስኹም ከኣ እንታይ ትገብሩ? ሻሂ ንስተ ዶ ፓስተ ንብላዕ ትብሉ? ንበዓል እዚኦም ከይሓገዝኩስ ንበዓል መን ክትሕግዙ? ኣነ በሎ ብጽሕላ ክመጽእ። ኣታ ጽናዕ፣ ኣታ ጽናዕ ባ ነምሳኻ ኸይ። ንዓና ይሓሪ። እሞ ኣነ ኸ ኸይደ እሞ? ኣታ ንዓታ ባ። ነዘን ይጠቕማስ ብምሉእታ ናብኡ ክንከይድ። ንዓይ ካፑቺ ኢልካስ ከመይ ኣዚዝካ? ስምዑ እስከ ንኹላትኩም ክዛረበኩም። ካበይ ኣምጺእኹም ኣብዚ ሻሂ ትሰትዩ ዘለኹም? ነጊርናካ ምሽ ዶ ስቕ ኢልካ እሞ ስተ ደሓን ሽዑ ንፈልጦ ንረክብ ንኸውን ገለ ንኸውን ኣምላኽ ይፈልጥ ደሓን ስቕ ኢልካ እንዶ ስተ። ሓቂ እዩ ስምዓዮ። ክዛረብ መዓት ኣብኡ። ሕጉሳት፣ ሕጉሳት ኢና ንሕና፣ ሕጉሳት ኢና፣ ሕጉሳት፣ ሕጉሳት ኢና ንሕና፣ ሕጉሳት ኢና፣ ሕጉሳት፣ ሕጉሳት ኢና ንሕና፣ ሕጉሳት ኢና፣ ሕጉሳት። ሰብ መዓንጣ ሓሪሩ ንስኹም ከኣ ተሓጒስና ትብሉ ኣለኹም። ያኽና ዓርከይ፣ ንተሓጎስ፣ ምሽ ንራስና ኣለና፣ ልዕሊ እዚ እሞ እንታይ ኣሎ? እንታይ ዝዛረቦ ርድኦ ኣሎ ድዩ? ዋ፣ እቲ ዝገበርካዮ እንታይ ግብሪ ጌርካ ትዝክሮ ኣለኻ ዶ? እንታይ ደሞ ዘኽፍእ ጌርና ኢና ንጻወት ኢና ዘለና። እቲ ዝገበርካዮ እስከ ዘክሮ። ኣበይ ኣላ ደኣ እታ ለማኒ? ሄይ! ኣይመን ዓርከይ፣ ለማኒት ኣይነበረት፣ ገለ ኣይነበረት። ፈሊጠኹም ኢለኩም። ፍናን ዓርክና ትፈልጦ እንዲኻ፣ ኣብ ገንዘብ ዘለዎ ራእያ ፍሉይ ፍሉይ እዩ። ሕጂ ንሻሂ ሃበና ኢልናዮስ ክህበና ኢልካ ትሓስብ? ዘይሕሰብ። ንሕና ግን ፈሊጠ ኣነ፣ እታ ለማኒት ዘየላ ከላ ከምኣ ገይረ ብሽጣራ ገይረ ወሲድናያ ኣለና። ሕጂ ንዓናይ ንሕና ኣብታ ሻሂ ኬድና ሻሂናን ፓስቲናን ጠዋዕዋዕ ነብሎ። ከናን ዓርከይ ከይትርከስ ግን ኣብ ጁባኻ ኣእትዎ። በፂሕና መፂና። ከምኡ የለን ምረቓ፣ በቃ ከመይ ገይራ መሪቓትና እንቋዕ ኣይትሪኦም። ዋ። እዚ ኩሉ ኸኣ ብሰንክኻ እዩ። እንታይ ገይረካ? ዋ፣ ኣነ እንታይ ገይረ? ንስኻ እንተ ዘይትጎተኒ ኸ ደድሕሪኦም ምስ ከድኩ ኩሉ ምስ ፈለጥኩ ነይሩ። ትስሕቑ ኣለኹም። ያ ፍን ዓርኪ፣ ሕጂ እሞ ንሕጎስ ኢና ዘለና። ንተሓጎስ። ሕጉሳት ኢና ንሕና፣ ሕጉሳት ኢና፣ ሕጉሳት፣ ሕጉሳት ኢና ንሕና፣ ሕጉሳት ኢና፣ ሕጉሳት። ተሓጒስኩም ሻ፣ ተሓጒስኩም። ተሓጒስና፣ ተሓጒስኩም። ንኹላትኩም በብሓደ ከረኻኽበልኩም እየ። ዋ፣ ዋ። ሕጉሳት ኢና ንሕና፣ ሕጉሳት ኢና፣ ሕጉሳት፣ ሕጉሳት ኢና ንሕና፣ ሕጉሳት ኢና፣ ሕጉሳት፣ ሕጉሳት ኢና ንሕና፣ ሕጉሳት ኢና። ኣበይ ዝተባህልካ? ደሓን ዶ? ኣብ ወሰድ። እንታይ ደኣ? እንታይ ደኣ? ኣታ ሙሉእ መዓልቲ ብገዛ እንደ ውዒለ ኮፍ ኢለ፣ በቃ ሰልችኒ። ንከተማ ከይከድካ 10 ሻዕ ከተማ ይሰልችወካ እዩ። በቃ ውፃእ ውፃእ ኪድ ኪድ ጥራሕ መፂኒ። ናበይ ከም ዝኸድካ ጠፊእኒ። ሓቂ እኮ። እዚ 10 ግዜ ናብ ከተማ ምዝዋርስ ኣሰልቺና በቃ። ለውጢ ኮነናስ በዚ በረኻታት ገለ ኸይድና ደይ ንዛወር። እሞ እንታይ ፀገም ኣለዎ? ካብ ሕጂ ትሒዝና ዋላ ዘይንኸይድ? ንኸይድ ሕጂ ዋላ ንኸይድ። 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 በቃ ብለንካ ኣይመን ሓወይ ዘለይ እሞ እዚኣ ንማዘር ከይትሻቐል ከይደ ኣለኹ። ኣረ። ሓረ ዶ? ኣረ። ኣረ። ኣይዶንጌናኻ። ንኺድ በል። እንታይ ደኣ? እንታይ ደኣ ፈኺሰን እዚአን? እዚ ኸ ደኣ እንታይ ደኣ? በሊዕኩም ዲኹም ካብዚ? ኣሚንካ ዝሃብካና ሒዝኩም በልዑ። ደስ ክብለካ ምሽ እቲ ቦታ። ማራ። እንኳዕ ኣባና ዝምፀኹምና። ርኣይ እሞ ዝጎቦ፣ እዚ ንፋስ ገለ ኩሉ ደስ ክብለካ ምሽ። ሓንሳብ እሞ ሰጥ ኢልኩም ኣስተንፍሱ። በቃ ሓድሽ ትንፋስ ተንፍስ ዘለኻ ኮይኑ ይስማዓካ። ኣነስ ደቂ ሓቦይሲ ካብ ደገ ክመፁ ከለውስ ናበይ ዘዛውሮም ኢለ እኮ እየ ዝጭነቕ ነይረ። በል ሕጂ ግን ናብ ሻት ሒዘዮም ክመፅእ እየ። ኣብዚ ከዛውሮም ይሓይሽ። ሓቅኻ እኮ ኢኻ። ካብ ኣብቲ ከተማ ዕጢጢ ክንብል ንውዕል፣ ኣብዚኣ መፂኻ ንፁህ ኣየር ምቕባል ይሕሸካ። እዋይ። ኣታ ፍናን፣ ገለ እባ በለና ካብቲ። ነዚ ዲኻ? ኣታ ንዕወ። ዋይ፣ ኣዘኪርካኒ ኸዓ። እዚ ንዓኹም ድኸውን ኣይኮነን። ዋ፣ ንመን ኢልካ ዶ ኣምፂኻ? ዓርከይ፣ ኣዘኪርና ከሎ ቀልጢፍ ጥራሕ ሃበና። ኣታ ንዓ ጥራሕ ሕጂ። ሳንዓይ፣ ጽቡቕ ከኣ። እውይ። ኣታ ዋ፣ ኣታ። ዋ፣ ኣንታ ሃበና፣ እንታይ ኣኽሲጥካ ትጥምቶ? ቀልጥፍ ጥራሕ። እዚ ንዓኹም ድኸውን ኣይኮነን። ኣታ ንዓ እንዳ ሃበና፣ ቀልጥፍ ጥራሕ። ቀልጥፍና ንሓወይ። እዚ ክጓሓፍ ኢለ እየ ኣምፂኦ። ኣታ ዋ! ክጓሓፍ፣ ሃበና፣ ጠሚና ኣለና፣ ባእ። ጠሚኻ ኣለኻ? እወ፣ ጠሚና ኣለና። ኣታ ስኻ ስቕ ኢልካ ኢኻ። ባእ። ዋንታ ሕጂ ኸ? ዋታ! ግደፈና፣ ስኻ ስቕ ኢልካ ኢኻ። እንድሕር ጸጊብካ ኮንካ ንዓና ሃበና። ኣታ ምሽምሽ ኢልካ ዲኻ? ደሓን ወላ ሓንቲ ገብራኒ፣ ሃበና ጥራሕ በጃኻ። ኣታ ከምኡ ይኮነ። እሞ እንታይ ደኣ ሃበና እንዶ ደሓን እንድሕር ከምኡ ኢልካ ጥራይ ቀሪብካ ሃበና። ኩኖ ዘባዕልና። ኖ፣ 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 ኖ። እንታይ ድመሲልኩም? ሓንሳብ ስምዑኒ። ሓደ ነገር ዘይትርዳእኩም ኣሎ። እንታይ? እንታይ ድመሲልኩም? ኣብ ገዛና መዓት ኣናጹ ኣለዋ። ሕጂ ሓቶኽ ቶኽ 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 እናበላ ረቢሸናና። ሕጂ ኣነ እንታይ ሓሳብ ሓሲበ? ኣራንሺ ገዚአ ኣብ ስትሪንጋ ኣምፂአ። ኣብ ስትሪንጋ መርዚ እትየ ነዚ ኣራንሺ ኣንኪለ መርዚ እትየሉ። ግን ሽዑ ተሓሰብኩ ኸዓ ሕሰብዎ እንዶ ዋላ ንስኹም። ኣናጹስ ከመይ ገይረን ኣራንሺ ክቐርፋ? ደሓን ነዚኤን ገለ ጥበብ ክጠባበለን ኢለ እንታይ ገይረ ሽዑ? ደሓን ነዚኤን ኣብ ፓስተ ገይረ ክምህዘለን ኢለ ነቲ ስትሪንጋ ኣብኡ ክእትወለን ኢለ ገዲፈየን። ሽዑ እዚ ኣራንሺ እንድሕር ኣብ ገዛና ተገዲፈን እዚ ኩሉ ኣራንሺ እቶም ኣሕዋተይ ክበልዑ ክሞቱ እዮም። እሞ እዚ ኣብዚ ጽምዋ መጺኹም ምጉሓፍ ይሕሸኒ ኢለ ኣብዚ ከጉሕፎ መጺአ። ሕጉሳት ኢና ንሕና፣ ሕጉሳት ኢና፣ ሕጉሳት፣ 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 ሕጉሳት ኢና፣ ኢና፣ ሕጉሳት ኢና። ከምኣያ፣ ከምኣያ ፍለጥዋ ጥራሕ። እሺ፣ ከብድኻ ትቕረጽ ኣለኻ? በየን፣ በየን፣ በየን ስምዓካ ኣሎ፣ በየን ስምዓካ ኣሎ። ሕጉሳት ኢና ንሕና፣ ሕጉሳት ኢና። እምበኣር ፍቱዋት ተኸታተልቲ መደብ ፊዮሪና፣ ንሎሚ ኣዳሊናልኩም ዝነበርና ትሕዝቶታት እዚ ክትከታተልዎ ዝጸናሕኩም እዩ ነይሩ። ኣይተስተዋሕድዎ ከኣኒ። ኣብ መደብና ዝኾነ ርእይቶ ይኹን ወይ ነቕፌታ እንተ ደኣ ሃልዩኩም፣ ብቁጽሪ ሳጡን ቡስጣ 75 75 ወይ ድማ ቁጽሪ ስልኪ 07 13 51 78 ክትልእኹልና ትኽእሉ ኢኹም። ዝመጽእ ሰሙን መሃርን ኣዘናጋዕን ዝበልናዮም ትሕዝቶታት ሒዝናልኩም ክንቀርብ ኢና። ክሳዕ ሽዑ ግን ሰላም ንኹልና። ፊዮሪና፣ ፊዮሪና፣ ፊዮሪ፣ ፊዮሪ፣ ፊዮሪና፣ ፊዮሪና ምልክት ናይ ፍቕሪ ፊዮሪና፣ ጽባሕ ብሱል ፍረ እንበሪ።